سلام ጥዕና ሃበልና ካብ ኩሉ ኩርናዓት ዓለም ኮይንኩም መደባት መረብ ኒውስ ኣብ መከታተል ትርከቡ ብፍትዋት ተኸታተልቲ እሞንባረ ነዚ ሰዓት እዚ ዘዋደድናይ ሓደሽቲ ሓበሬታት ሒዝናልኩም መፂና ኣለና ንምክትታልኩም ንዕድም ስርዓት ብልጽግና ነቲ ክጅምሮ ዝሓስቦ ዘሎ ወራር ቀይሕ ባሕርን ዓሰብን ንምዕዋት ሰራዊቱ ብጀነራላት ተጋሩ ንክምርሑን እቶም ካብ ሰራዊት ትግራይ ወፂኦም አዲስ አበባ ዘለው ጀነራላት ተጋሩ ድማ ሰራዊት ኢትዮጵያ ናይ መምራሕ ተልእኾ ንክወሃቦም ብአብይ አሕመድ ዝተመርሐ ምሽጥራዊ አኼባ ኣብ ዝኽልተ መዓልቲ ከም ዝተኻየደን ዝበፅሐና ሓበሬታ ቃሊዑ ኣሎ ነዚ ብዝርዝር ክንሪኦ ኢና እዚ ከም ዲሉ እንሃለዎ ድማ ኣብ ከሰላ ሱዳን ናይ ህዝብታት ኤርትራ ትግራይን ሱዳንን ፋኖን ዝተሳተፍሉ ብኣወል ጽዒድ ዝተመርሐ ናይ ጽምዶ ፕሮግራም ከም ዝተኻየደን ናይ ሰሜናውያን ሕብረት ዘደንገጾ አብይ አሕመድ ድማ ዝተፈላለዩ ማሕበራት ስለላ ከም ዘዋፈረን ይንገራሎ ናይዚ እውን እቲ ዝበፅሐና ሓበሬታ ብዝርዝር ናባኹም ክነብሎ ኢና ሓይልታት ፋኖ ከም ዝሓበርዎ ኣብ ዝሕዚ እዋን ናይ ድሮን ቴክኖሎጂ ከም ዝተዓጠቑን ኣብ ልዕሊ ምክልኻል ሃገር ኢትዮጵያ ድማ መጥቃዕትታት ከም ዝጀመሩን ገሊጾም ኣለዉ በዚ መሰረት ድማ ኣብ ሰሜን ሸዋ በርግቢ ዝተባሃለ ወረዳ ፈላማይ ናይ ድሮን መጥቃዕቲ ከም ዝፈጸሙ ዝወፅኣ ዘለዉ ሓበሬታታት የመላኽቱ ኣለዉ እዚ እውን ብዝርዝር ናባኹም ክነብሎ ኢና ስርዓት ብልጽግና ነቲ ክጅምሮ ዝሓስቦ ዘሎ ወራር ቀይሕ ባሕርን ዓሰብን ንምዕዋት ሰራዊቱ ብጀነራላት ትግራይ ንክምርሑን እቶም ካብ ሰራዊት ትግራይ ወፂኦም ኣብ አዲስ አበባ ዘለው ጀነራላት ተጋሩ ድማ ሰራዊት ኢትዮጵያ ናይ መምራሕ ተልእኾ ንክወሃቦምን ብአብይ አሕመድ ዝተመርሐ ምሽጥራዊ አኼባ ኣብ ዝኽልተ መዓልቲ ከም ዝተኻየደን ዝበፅሐና ሓበሬታ ኣመላኺቱ ኣሎ ከም ዝፍለጥ ኣብ ሰዓት እዚ ኢትዮጵያ ወራር ቀይሕ ባሕርን ዓሰብን ከምኡ ድማ ኣብ ልዕሊ ትግራይ ክትፍጽሞ ንተሓስብ ዘላ ወራር ይዳለዉ ከም ዘለው ዝፍለጥ ኮይኑ ነዚ መበገሲ ክኸውን ዝኽእል ድማ ነቲ ናይ ኢትዮጵያ ህዝቢ ከመይ ጌርና ለዓዒልና ብቀይሕ ባሕርን ዓሰብን ክንውንን ኢና ኢልና ክነለዓሉ ንኽእል ዝብል እናተማያየጡ ከም ዝኾነ እዩ ዝነገርናኩም ኮይና ኣብ ዝሓለፈ ፕሮግራምና ናይ ሕዚ ድማ እቲ ሰራዊት ንሱ ከመይ ዓይነት ጀነራላት ክመርሕዎ ኣለዉ ዝብል ኣኼባ ብአብይ አሕመድ ዝተመርሐ ልኡኽ ዕፁ ዝኾነ ኣኼባ ከም ዘካየደ እናተነገረ ዝርከብ በዚ መሰረት ድማ እቲ መደምደምቶም ብቶም ኣብ አዲስ አበባ ካብ ሰራዊት ትግራይ ተባኢሶም እንዲኦም ብኻሊእ ነገራት ካብ ሰራዊት ትግራይ ተፈልዮም ኣብ አዲስ አበባ ዝርከቡ ጀነራላት ተጋሩ ክምራሕ ከም ዘለዎን ብኣንፈት ዓፋር ዘሎ ናይ ሰራዊት ኢትዮጵያ ድማ ብጀነራል ጻድቃን ክምራሕ ከም ዘለዎን ከምኡ ድማ እቲ ናብ ዓሰብ ክዘምት ዝኽእል ሰራዊት ብጀነራል ጻድቃን እናተመርሐ ልኡኽቶ ክወሃቦ ከም ዝኾነ እዩ እቲ ዝበፅሐና ሓበሬታ ኣብ መደምደም ተበፂሑ ከም ዘሎ ዝበፅሐና ሓበሬታ ቃልዑ ዘሎ ማለት እዩ ክብረት ተኸታተልቲ እዚ ንዝሓለፈ ክልተ መዓልቲ ዘካየድዎ ኣኼባ ድማ ካብ መጀመሪኡ ጀሚሩ እቲ ኩናት እቲ ሕዚ ነካይዶ ኩናት ብመን ተጀሚሩ ብመን ክውዳእ ኣለዎ ካበይ ተጀሚሩ ክሳብ ኣበይ ክዘርጋሕ ኣለዎ እቲ ኣንፈት ኩናትና ከይደለናዮ ናብ ካሊእ ቦታታት ንኸይዛመት እንታይ ዓይነት ቅድመ ምድላዋት ክንገብር ኣለና ክብሉ እቲ ኣጀንዳኦም ከም ዝጀመርዎ እዩ ዝበፅሐና ሓበሬታ ቃልዑ ዘሎ በዚ መሰረት ድማ እቶም ጀነራላት ዘቕረብዎ ናይ ባዕሎም ፕሮፖዛል ነይሩ ከምኡውን ኣብቲ ናይ ሽዑ መዓልቲ ዝነበረ ኣኼባ ብጣዕሚ ዓብይ ዝኾነ ክርክር ከም ዝተኻየደን ኣብ መንጎ እቶም ጀነራላት ትግራይ ዘሎ ዘይምትእምማን ክኸውን ከም ዝኽእልን ከም ዝገለፁን ዝተፈላለዩ ውሑዳት ጀነራላት ናይ ኢትዮጵያ ድማ ነቶም ናይ ሰራዊት ትግራይ ዝነበሩ ጀነራላት ብጥርጣረ ዓይኒ ክሪእዎን ከም ዝጀመሩን እዩ ዝበፅሐና ሓበሬታ ኣቃልዑ ዘሎ እዞም ናይ ትግራይ ጀነራላት ይቕበልዎ ድዮም ኣይቕበልዎን ዝብል ክሳብ ሕዚ ያው ባዕሎም ዝቕበልዎን ወይ ከዓ ዝነፅግዎን ነገር ክኸውን እንተኾነ ግን እቲ ብናይ ኢትዮጵያ ምምሕዳር ብብልጽግና ኢትዮጵያ ዝሕሰብ ዘሎ ተንኮል ግን እቲ ባዕልኻ ንባዕልኻ ምውዳእ ዝበሃል ኣብ ሰሜናውያን ንክትግብርዎ ይሓስቡ ከም ዘለዉ እቲ ዝበፅሐና ሓበሬታ ቃልዑ ዘሎ ማለት እዩ ክብረት ተኸተልቲ በዚ መሰረት እቶም ኣብ አዲስ አበባ ዘለዉ ከም በዓል ጀነራል ጉዕሽ ገብረ ከም በዓል ጀነራል ወዲ አንጡር ከም በዓል ጀነራል ጻድቃን ካልኦት ጀነራል ወደባተ ንሳቶም ኮኑ ካልኦት ኮነሬላትን ዓበይቲ ናይ ሰራዊት ትግራይ ኣዘዝቲ ዝነበሩ ነቲ ናይ ኢትዮጵያ መከላከያ ሙሉእ ብሙሉእ ተቆጻጺሮም ዓብይ ትእዛዛት ንምክያድን ንሳቶም ንኽመርሕዎን ሙሉእ ብሙሉእ ድማ ስርሒቱ ኣብ ትግራይን ኣብ ኤርትራን ንኽጸምድ ከም ዘለዎን እዮም እቲ ሓበሬታ ያው ሸሊኹ ወፂኡ ዘሎ ማለት እዩ ክብረት ተኸታተልቲ ነዚ ድማ እቲ ዋና ሴራ ተባሂሉ ተሓሲቡ ዘሎ ድማ እቶም ጀነራላት ንሳቶም ኣብ ልዕሊ ህዝቦም ጥቃዕትን ካሊእ ጥፍኣታትን ንኽፍጽሙ ተኾነ ተባሂሉ ብስርዓት ብልጽግና ዝግበር ዘሎ ተንኮል ከም ዝኾነን እዩ ዝበፅሐና ሓበሬታ ዘመላኽት ዘሎ እዚ ሓበሬታ እዚ ካብ
ሕዚ ዝወፅ ዘሎ ኮይኑ ከዓ እንድሕር እቶም ጀነራላት ተጋሩ ተቀቢሎም እሞ ናብ ትግራይ ናብ ኤርትራን ሰራዊት ኢትዮጵያ ሒዞም ዝዘምቱ እንድሕር ኮይኖም እንታይ ዓይነት ህልቂት ክፍጠር ከም ዝኽእል ንዓኹም ንምግማቱ ቀሊል እዩ ዝኸውን ማለት እዩ። ክብረት ተኸታተልቲ እዞም ጀነራላት እዚኣቶም ተቀቢሎም እሞ ኣይበሉ ዳ እምበር ተቀቢሎም እቲ ሰራዊት ናይ ኢትዮጵያ እቲ ዓምባኽ ሰራዊት ኢትዮጵያ ሒዞም ክመፁ እንድሕር ክኢሎም ካልእ ዓይነት ውርደትን ካልእ ዓይነት ኣብ ልዕሊ እቶም ጀነራላት ዝነበሮ እቲ ህዝቢ ትግራይ ንዓቶም ዝነበሮ ክብሪ ሙሉእ በሙሉእ ዝሰብር ክኸውን እዩ። ምስባር ጥራይ ዘይኮነ ድማ እቲ ዓምባኽ ሰራዊት ናይ ኢትዮጵያ መፅኡ ቅድሚ ሕዚ ኣብ ትግራይ ዝፈፀሞ ጥፋት ኩላትና ስለንፈልጦ ሕዚ ድማ ናብ ኤርትራን ናብ ትግራይን ተዳለዉ ተባሂሎም ከም ዘለዉ እቲ ዝበፅሐና ዘሎ ሓበሬታ ዘመላኽት ዘሎ። በዚ መሰረት ከዓ እቲ ዝተወሰደ ገምጋም ዝተፈላለዩ ጀነራላት ናይ ትግራይ ነቲ ናብ ሰሜን ኢትዮጵያን ናብ ኤርትራን ክዘምት ዝበሃል ዘሎ ሰራዊት መሪሖም እቲ ናይ ቅድሚ ሕዚ ክፍተት ብምምላእ እቲ ቅድሚ ሕዚ ሰራዊት ኢትዮጵያ ዝሓፅሮ ዝነበረ ክእለታትን ናይ ታዕሊም ሽግራትን ቀሪፉ ኣብ ዝሓፀረ ግዜ ንክዳሎ እዮም ኣዚዞም ዘለዎ ብሰዓት እዚ ናብ ኩሉ ማሕበረሰብና ንክበፅሕ ሼር ምግባር ከይትርስዑ ክቡራት ተኸታተልቲ። እዚ ማዕርክ እንደየናይ ኣብዚ ሰዓት እዚ ብጣዕሚ ሓደገኛ ዝኾነ ምንቅስቃስ ይካየድ ከም ዘሎን ስርዓት ብልፅግና ድማ ኮነ ኢሉ እቶም ጀነራላቱ ንክፀንሑ ብምግባር እቶም ናይ ትግራይ ጀነራላት ድማ ኣብ ልዕሊ ህዝቦም ንክዘምቱ ዝገብሮ ዘሎ ተንኮለን ኣካይዳን እዚ ጠጠው ንክብል ድማ ኩላትና ንክንቃለስ ከምኡ ድማ ናብ ህዝብና እዚ ሓበሬታ እዚ ኩሉ ናብ ህዝብና ኩሉ ንክበፅሕ ሼር ምግባርኩም ከይትርስዑ ክብለኩም ይደሊ ክቡራት ተኸታተልቲ። ናብቲ ናይ ቀፀለ ሓበሬታ ክንሓልፍ ከለና ከዓ ኣብ ከሰላ ሱዳንን ናይ ህዝብታት ኤርትራ ትግራይን ሱዳንን ከምኡ ድማ ናይ ኣምሓራ ፋኖን ዝተሳተፍሉ ብኣወል ስዒድ ዝተመርሐ ናይ ፅምዶ ፕሮግራም ከም ዝተካየደን ናይ ሰሜናውያን ሕብረት ዘደንገፁ ኣብይ ኣሕመድ ድማ ዝተፈላለዩ ማሕበራት ስለላ የዋፍር ከም ዘሎን እዩ ዝበፅሐን ሓበሬታ ቃልዑ ዘሎ። እዚ እውን ከም ዝፍለጥ ትማሊ 12 መጋቢት ብኣወል ስዒድ ዝተመርሐ እቲ ናይ ፅምዶ ምንቅስቃስ ሕዚ እውን ማዕበሉ ብምስፋሕ ኣብ ሱዳን ከሰላ እዩ ተገይሩ ዘሎ። እዚ ምድላው እዚ መጠነ ሰፊሕ ዝኾነ ናይ ህዝቢ ምንቅስቃስ ዝተረኣየሉ ፅምዶ እዩ። እቲ ምንቅስቃስ እዚ እቲ ኣብ ሰሜን ዘሎ ህዝቢ ማለት እውን እቲ ኣብ ትግራይ ኤርትራን ኣምሓራን ከምኡ ድማ ኣብ ሱዳን ዘሎ ህዝብና ተጠሚሩ ሓደ ዓይነት ናይ ሓይሊ ማሕውር መስሪቱ ይንቀሳቀስ ከም ዘሎን እዚ ሓይሊ እዚ ድማ ናይ ቀርኒ ኣፍሪካ ግዙፍ ሓይሊ ክኸውን ከም ዝኽእልን እዩ ዝበፅሑና ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ። ነዚ ስዒቡ እዩ ድማ እቲ ስርዓት ብልፅግና ነዚ ምንቅስቃስ እዚ ክፃወሮን ስለ ዘፍርሖን ስለ ዘደንገፆን ድማ ነዚ ሓይሊ እዚ ንምፍራስ ብዙሓት ዓይነታት ሜላታት ብምጥቃም ብዙሓት ናይ ስለያ ማሕውር ማለት እውን ናይ ስለላ ማሕውር ናይ ድሕንነት ኢትዮጵያ ወይ ከዓ ኢንሳ ተባሂሉ ዝፍለጥ ናብዚ ከባብን ነቲ ፅምዶ ዝበሃል ምንቅስቃስ ብዕቱብን ብቀጥታን ዝከታተሉ ዕሱባት ኣሰማሪኡ ኣዋፊሩ ከም ዘሎ እዩ እናተሓበረ ዝርከብ ክቡራት ተኸታተልቲ። በዚ መሰረት ድማ ኢንሳ ዘመሓድሮም ወይ ከዓ ኢንሳ ዝእዝዞም ብዙሓት ማሕውራት ስለያ ብኣንፈት ሱዳን ከም ዘለው ብበዝሒ ብኣንፈት ሱዳን ከም ዘለው እዩ እናተነገረ ዝርከብ። እዚ ሓበሬታ እዚ ክንረኽቦ ዝኽኣልና ድማ ብቐጥታ ካብ ኣዲስ ኣበባ ከም ዝኾነ እዩ ክቡራት ተኸታተልቲ። እዞም ኢንሳ ዘዋፈሮም ሓይልታት ኣብ ትግራይን ኣብ ሱዳንን ብሰፊሕ መልክዑ ብዕቱብ መልክዑ ይንቀሳቀሱ ከም ዘለው ነቲ ፅምዶ ተባሂሉ ዝፍለጥ ነቲ ኣብ መንጎ ሰራዊት ትግራይን ሰራዊት ኤርትራን ተፈጢሩ ዘሎ እቶም ምንቅስቃስ ወይ ከዓ እቲ ኣብ ክልቲኡ ቦርደር ተፈጢሩ ዘሎ ነቲ ሰላም ንሱ ዘፅንዕን ከመይ ዓይነት ምንቅስቃስ ኣብ ክልቲኡ ህዝቢ ከም ዘሎን ከምኡ ድማ ብሱዳን ገፅ እንታይ ዓይነት ሓገዝን እንታይ ዓይነት ምንቅስቃስን ከም ዘሎ ዘፅንዕ ብኢንሳ ዝተመደበ ሓደ ግብረ ሓይሊ ይንቀሳቀስ ከም ዘሎን ነዚ ድማ ማዕረክ እንደገናይ ኣስጋኢ ከም ዝኾነ ናብ ኩሉ ህዝብና ንክበፅሕ እዚ እውን ሼር ምግባርኩም ከይትርስዑ ክብለኩም ይደሊ ክቡራት ተኸታተልቲ። ናብቲ ናይ መወዳእታ ሓበሬታና ከሕልፈኩም ከለኹ ከዓ ሓይልታት ፋኖ ከም ዝሓበርዎ ኣብዚ ሕዚ እዋን ናይ ድሮን ቴክኖሎጂ ከም عتقون أبلع المكلخ الحجر إثيوبيا دما متقعت خمس جمهور انجليز أملو بز مسرت دما أب سمين شوا برجبي يستبها لوردا فلما يندرون متقعت فتيم أملو خمس فلت أب زحلفة قلد بزمثل ملكعو ناي فانو حيلتات درون تكنولوجي كم زتعطون كم دماتن درون ساتن كاميكازي درونات كم زخونا يناتنجر زركب إذا حزقن قلد كونا يكلم كورات تخاتلتي قبل علم كلاكيا متقعت فتيمنا زبل حبريتا يوم فنيوم زلو حزي أب سمين شو خبابتات برجبي تبع له وردا قبل علي فانو قبل علي مكلاكيا إثيوبيا متقعت فتيمنا زبل حدا بفيديو استسني خم تريوز لهم يوم قال عم زلو مالتي خبرات تخاتلتي إذا حق كون تخيلوا دما فانو معرخ نديناي نسراوي إثيوبيا مسجي كم دخلنا أب ساعات زيدما إتها بخوينا تحمس زلا إثيوبيا حزون زجاجة حوي أتو خمزولون مجلسيو خابني فانو من قصة أصدما سراوي تجري إنتاي كمهاري خل نزبل كلاتنا ننام على رأيته خنا أمتي قبلنا خلوكم إذا الخبرات تغاتلتي إذا حبري تازينا كلنا نخبت صح شير مجباركم ما يترسعوا كم دما اندحر زمد لوز تفتحوا مو سبسكرايب نا لايك مجبارون يترسعوا أنت أنا جن أبزنا ورا إنه مد لوز زي ملهم سلام